سلام جايز كما يلخم ناي بليني مس عالمي سوشيال ميديا تخطاتلت زخونكم مالتي لو مقلت ناتسمع زركب محزن حبريتا بزعبا أبز سمون تقاليع زنبرا مشتر مالتون نتفتي محبراو ميديا زخونو عالمي مس بليني إنا تبالو زفلتو أبزيك أنا زي إتا أفكاريتو نلعليش ديشت عمت أبسدت عاد عرب كوينا زسرحتو جنزبن ناوتن بولدات التليما زبل مشتر إحرم القلعو كابزي استبقى سدما نولد خدي خيط فتوي ويدما نعي زبل حتو بمغرب كابزي زسمعو استفراليو نتفتي محبراو ميديا دما نزي حتو زي استفراليو ترقم تترقمو نتي أم محبراو ميديا تسعنو فتار زخونة بليني ناتبهالت تتوقع ويدما كبرم استفراليو مرسات تواهبو نيرو كابزي استبقى سدما قدمي حدا معالتي عرسي كتفق وسينة ኣለኹ ዝብል ጽሑፍ ኣቐሚጡ ነይሩ ማለት እዩ ሎሚ እናተሰምዐ ዘሎ መሕዘኒ ሓበሬታ ድማ ቅድሚ ሓደ መዓልቲ ናብ ማሕበራዊ ሚድያ ወፂኡ ባዕሉ መስኪርዎ ዝነበረ እንትኸውን ማለት እውን 2-3 ግዜ ፈተና ዓርሰ ቅትለት ከም ዘካየደን ብዝተፈላለየ ሰባት ህይወቱ ንኽተርፍ ከም ዝኽኣለ እናተነገረ ነይሩ ይኹን እምበር እዚ ሰብ እዚ ኣብ ሕክምና ከም ዝሓደረ እውን ሓበሬታ ወፂኡ ነይሩ እዩ ሎሚ እናተሰምዐ ዝርከብ ሓበሬታ ብዛዕባ እቲ ክብሮም ወይ ድማ ብሌነይ እናበለት እትጽውዖ እታ ኣፍቃሪቱ ከምኡውን ድማ ፈተና ዓርሰ ቅትለት ቅድሚ ሓደ መዓልቲ ገይሩ እናተባህለ ብሰፊሑ ዝውረየሉ ዝነበረ ኣብ ሕክምና ድሕሪ ምጽናሕ ሎሚ ድማ ካብቲ ሕክምና ሕማቕ ዜና እናተሰምዐ እዩ ዝርከብ ማለት እዩ እዚ እንታይ ይመስል ከምኡ ድማ ብዛዕባ እቲ ኣብ ስደት ስዑድ ዓረብ ኮይና ንልዕሊ 6 ዓመት ሰሪሓ ዘጥረየቶ ገንዘብን ንብረትን ብወለዳ ተጠሊማ ድያ حق ديو ويس جيجا نزبلن كم أودما أتي فتنا عرس قتلت جيرو ناب هوسبيتال زعتوا أفكاري كبرم ويدما بليني أمنتاي كونتات ألو مالتون أبز حزن كونتات كم زلو إيو حبريتا ناوتا زركب زلو مالتيو إزي انتاي يمثل نزبل زرزرو نابهم كنبلو إنا إزي channel حدشتي انت داخوينكم سبسكرايب نابلكم كم أودما نابكاري نخبت سح شير لايك بمقبار أتبابعنا يخم مالتيو እቶም ነበርቲ ዓዲ ዓረብን ከምኡውን ኣብ ሊብያ ዝነብሩ ዓለመይን ምስ ብሌኒ እናተባህሉ ዝፍለጡ ማለት እውን ነጣፊ ማሕበራዊ ሚድያ ዝኾነ ክብሮም ተስፋይ ቅድሚ ሕዚ ወለዱን ዓርሱን ንምምሕያሽ ኢሉ ናብራ ስደት መሪፁ ኣብ ሊብያ 2-3 ግዜ ብጨወይቲ ተታሒዙ እናኸፈለ ተለቂቑ እዩ እዚ ከምዚ ኢሉ እናሃለወ ኣብቲ ፀበባ እዋን ንዝፋለጣ ኣፍቃሪት እያ ነይራቶ ማለት እዩ እዛ ኣፍቃሪት እዚኣ ድማ ኣብዚ ሕዚ እዋን ዓለመይ እናበለ ዝፅዋዓ እንትኸውን ንሳውን ካብ ስደት ስዑድ ዓረብ ንልዕሊ 6 ዓመት ዝሰርሐቶ ይኣኽለኒ ኢላ ናብ ዓዳ ተመሊሳ እዞም ሰባት ድማ ናብ ትግራይ ተመሊሶም ሓዳሮም ናብሮምን ክመርሕሉ ኣብ ዝበሉ እዋን ኣብ መንጎ ክልቲኦም ዘይምስምማዕ ነይሩ እዚ ዘይምስምማዕ ጉዳይ ድማ ስድራ ብሌነይ ስድራ ዓለማይን ኣብቲ እዋን እቲ ፍቓደኛታት ክኾኑ ኣይከኣሉን ነይሮም እዞም ሰባት ድማ ብዓርሶም ዝገበርዎ ማለት እውን ብዘይ ፍቓድ ዝኾነ ኣካል ባዕሎም ሓዳር ክገብሩ እዮም ወሲኖም ንወለዶም ኣይንሰምዕን ኢሎም ፍቕሪ ጀሚሮም ከም ዝነበሩ ካብ ፍቕሪ ብዝዘለለውን ውላድ ከም ዘፍረዩን ዝፍለጥ እዩ ማለት እዩ እምበኣርከስ እዞም ሰባት እዚኦም ኣብ ሶሻል ሚድያ ወይ ድማ ኣብ ማሕበራዊ ሚድያ ዝተፈላለዩ ቻሌንጅታት እናተቐበሉ ናብሮኦም ሓዳሮም ዝመርሑ ዝነበሩ ሰባት እንትኾኑ ኣብዚ ሰሙን ብዝተፈጠረ ፀገም ግን ንኹሉ ሰብ መደንገፅን መዘራረብን ነገር ተፈጢሩ ይርከብ ማለት እዩ እዚ ሰብ እዚ ማለት እውን እቲ ብሌነይ እናበለት እትፅውዖ ኣብዚ ሰሙን እዚ ናይ ዓለመይ ጉድ ወይ ድማ ምሽጥር ቤተሰባ እናበለ ክፋል 1 ክፋል 2 እናበለ ናብ ማሕበራዊ ሚድያ ክዝርግሖ ድሕሪ ምፅንሑ ድሕሪ ምቕናዩ ዝተፈላለየ ተፃረርቲ ሓሳባት እዩ ገጢምዎ ማለት እውን እታ ዓለመይ እናበለ ዝፅዋዕ ኣፍቃሪቱ ንልዕሊ 6 ዓመት ሰሪሓ ዘጥረየቶ ገንዘብ ናውትን ብወለዳ ተጠሊማ ወለዳ ድማ ኣይንህበክን ኢሎማ ብፍላይ እታ ወላዲታን ሓፍቲ ኣዲኣን እናበለ ኣብ ማሕበራዊ ሚድያ ምሽጥር ከቃልዕ ድሕሪ ምጽናሕ ካብዚ ዝተበገሰ ድማ ዝተፈላለዩ ተኸተልትን ሰዓብትን ማሕበራዊ ሚድያ ዝኾኑ ገበናኻ ኣብ ውሽጥኻ እዩ ሓገዝካ እውን ኣብ ውሽጥኻ እዩ ከምዚ ክትብል የብልካን ክብሉ ተፀራሪ ዝኾነ ግብረ መልሲ እዮም እናሃብዎ ነይሮም ይኹን እምበር ንሱ ነታ ኣፍቃሪተይ ዝበላ ዝኣምናን እተኣምኑን ናብ ማሕበራዊ ሚድያ ኣውፂኡ ንዓይዶት ፈትዊ ንወለድኺ ኢሉ ብምሕታት ንሳውን የዒንታ ንብዓት እናመልአ ንዓኻ ኣብ ዝበለትሉ እዋን ብርክት ዝበለ ተዓዛብን ነጣፍን ማሕበራዊ ሚድያ ዝኾነ ነቲ ክብሮም ዝበሃል ክወቕሶን ክፀርፎን እዩ ውዒሉ
እዚ ነገር እዚ ድማ ብሓይሊ እዩ ዘዛረባ ዘሎ ብሓይሊ እዩ ዝዕምፃ ዘሎ ዝብሉ ወገናት እውን ይስምዑ ነይሮም ማለት እዩ። ንሳ እውን ማለት ድማ እታ ኣፍቃሪቱ ብሕማቕ ኢኹም ተረዲእኹምዎ ስለዚ ይቕረ ግበርሉ እናበለት ኣብ ማሕበራዊ ሚድያ ወፂኣ እናመሓላለፈት ዝነበረት እኳ እንተኾነት ይኹን እምበር እቲ ህዝቢ ነናይ ባዕሉ ፍርዲ እናቐመጠ ክሰምዓ ኣይከኣለን። ዝተፈላለየ ነናይ ባዕሉ ፍርዲ ኣቕሚጡ እዚ ሰብ ድማ ማለት እውን ክብሮም በቲ ዘረባታት ዝተበገሰ ዘይኮነ ሓሳብ ንክሓስብ ተገይሩ እዩ። ብብዙሕ መለክዑ ድማ ቅድሚ 3 መዓልቲ ማለት እውን ኣብቲ ማሕበራዊ ሚድያ ኣነ ዓርሰይ ከጥፍእ እየ ስለዚ ድማ ሪፕ ኢልኩም ፀሓፉለይ ዝብል ፖስት ኣብቲ ናይ ባዕሉ ፔጅ ፖስት ገይሩ ነይሩ። ካብዚ ዝተበገሰ ድማ ቅድሚ 1 መዓልቲ እውን ፈተና ዓርሰ ቅትለት 2-3 ግዜ ከም ዝገበረ ድማ ብዝተፈላለዩ ሰባት ከም ዝደሓነ እውን ምሽጥር እናቃልዐ ነይሩ ማለት እዩ። ካብዚ ዝተበገሰ ድማ ብዘሕዝን መልክዑ እቲ ኣፍቃሪኣ ዝኾነ ብሌነይ እናበለት እትፅውዖ ወይ ድማ ክብሮም ንወለዳ ብዘኽፍእ መልክዑ እናተፃረፈን ካሊእ ዘረባ እናተዛረበን ብምጽናሕ ዝተፈላለየ ዘቆጥዑ ግብረ መልሲ እናተዋሃቦ ጸኒሑ እዩ። ካብ ዝተፈላለየ ነጠፍቲ ማሕበራዊ ሚድያ ዝኾኑ ዓበይትን ብዙሓትን ተኸተልትን ሰዓብትን ዘለዎም ሰባት ማለት እዩ። ካብዚ ዝተበገሰ ድማ ቅድሚ 1 መዓልቲ ፈተና ዓርሰ ቅትለት ኣካይዱ ተባሂሉ ተቐቲሉ ዝተባሃለሉ ኩነታት እውን ነይሩ። ይኹን እምበር እዚ ሰብ እዚ ብዝተፈላለየ ሰባትን ሓገዝትን ሆስፒታል ኣትዩ ከም ዝሓደረ ዝፍለጥ እዩ። ሎሚ ድማ ብዘሕዝን መልክዑ እናተቃልዐ ዝርከብ ምሽጥር እዚ ሰብ እዚ ማለት እውን ብሌነይ እናተባህለ ዝፍለጥ ብኣፍቃሪቱ ኣብ ሕክምና ድሕሪ ምእታው ኣብቲ ሆስፒታል ኣትዩ ድማ ከቢድ ዝኾነ ክትትል ከም ዘጋጠሞ እዩ እናተሓበረ ዘሎ። እዚ ሰብ እዚ ፈተና ቅትለት ክገብር ኣብቲ ፈለማ እዋን ማለት እውን በረኪና ሰትዩ ከም ዝነበረ ጽንሕ ኢሉ ድማ መሓነቕቲ ፈቲኑ ከም ዝነበረ ኮታስ 2-3 ግዜ ርእሱ እውን ዓርሱ ከም ዝወቕዐን ካብ ዝተፈላለየ በረኽቲ ቦታታት እውን ይወድቕ ከም ዝወዓለን እዩ ተዛሪቡ። እምበኣርከስ ድሕሪዚ ብዝተፈላለየ ቤተሰብ ናብ ሆስፒታል ኣትዩ ኣብ ሆስፒታል ድማ ልዕሊ 2-3 ሰዓት እውን ዝሰሓተሉ ኩነታት ነይሩ ማለት እዩ። ሎሚ ዕለት ድማ ብጣዕሚ ብዘሕዝን መልክዑ ኣብ ከቢድ ዝኾነ ክትትል ንምውፁእ ከቢድ ኣብ ዝተባሃለ ኩነታት ከም ዝበፅሐ እዩ ብዝተፈላለየ ምሽጥራት እናተቃልዐ ዝርከብ። ድሕሪ ፈተና ዓርሰ ቅትለት ምግባሩ ኣብቲ ሆስፒታል ከም ዝኣተወ ኣብቲ ሆስፒታል ድማ ብፍላይ ናይቲ በረኪና ዝሰተዮ ማለት እውን እዚ ሰብ ክድሕን ከም ዘይኽእል እናተዘረበሉ ዘሎ እዩ ማለት እዩ። ክቡራት ሰማዕቲ ብጣዕሚ እዩ ዘሕዝን ማለት እውን እዚ ሰብ እዚ ካብ ቤተሰቡ ስለ ዝተገለለ ቅድሚኡ እውን ዝነበሮ ቤተሰብ ካብቶም ተጠቀምቲ ማሕበራዊ ሚድያ ዝኾኑ ተኸተልትን እዩ። ስለዚ ድማ ፀገሙን ሓሳቡን እናካፈለ ዝመፀ ሰብ እዩ። ቅድሚ ዝተወሰኑ ኣዋርሕ ናይ ሰበይቱ ሕርሲ ናብ ህዝቢ ኣብፂሑ እታ ሰበይቱ እውን ከም ዝወለደትን ድሕሪኡ ድማ ውላድ ረኺብና ኢሉ ፖስት ከም ዝበለን ይኹን እምበር እዚ ሰብ እዚ ዝተፈላለዩ ፀገማት ኣብ ዝበፅሓሉ ዝተፈላለየ ነገራት ኣብ ዝረኽበሉ ናብ ህዝቢ ዘሕልፍ ብምዃኑ እቲ ኣብዚ ሕዚ ቅንያት ዝተፈጠረ ፀገሙ እውን ከምቲ ዝተለመደ ኣብ ማሕበራዊ ሚድያ መፍትሒ ክረክብ እየ ብምባሉ እዩ እዚ ኩሉ ነገራት ገጢምዎ ዘሎ ማለት እዩ። ስለዚ ክቡራት ተዓዘብቲ ናይ ሎምዓንቲ ሓበሬታና እዚ ይመስል። ካብዚ ድማ ኩሉ ነገር ናብ ማሕበራዊ ሚድያ ናብ ሶሻል ሚድያ ክውፅእ ከም ዘይብሉ ክትመሃርሉ ክትግንዘብሉ ኣለኩም ማለት እዩ። ኩሉ ደቂቕ ይኸውን ኣገዚፍ ነገር ኣብ ሶሻል ሚድያ ክብተን ከም ዘይብሉ ክንመሃርሉ ክንፈልጥ ኣለና ማለት እዩ። ሰብስክራይብ ምግባር ናይ ቤተሰብና ቻናል ክትኮኑ ሓደሽቲ ቪድዮታት ክመፅእ ከሎ ሓደሽቲ ኣጀንዳታት ክመፅእ ከሎ ኣግና ክትረኽቡ ሰብስክራይብ ጎርና ኢኹም። እዚ ቪድዮ እውን እንድሕር ዳኣ ተመቺኩም ላይክ ግበርዎ ኢኹም። ያኔልና ቴንክ ዩ